ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ሰብ ካብ ሓደ ናብ ካልእ ገዛ ንምቕያር ኣቑሑቱ ኣብ መኪና ወይ ዓረብያ ጠርኒፉ ክኸይድ ንቡር ኮይኑ፣ ኣብ ሽወደን ዘጋጠመ ነገር ግን ካብዚ ፍልይ ዝበለ እዩ። 113 ዓመት ዘቑጸረ ጥንታዊ ቤተ ክርስቲያን ኣብ ሓደጋ ምህማም ስለ ዝስጋእ፣ ካብቲ ንዓመታት ተደኲኑ ዝጸንሐ ቦታ 5 ኪሎ ሜትር ግዒዙ ኣብ ካልእ ቦታ ክትከል እዩ። እዚ ኣብ ሰሜናዊ ክፋል ሽወደን ኩርና ኣብ ትበሃል ከተማ ብ1912 ዝተሰርሐ ኣዝዩ ዓብዪ ቤተ ክርስቲያን ካብ መሰረቱ ተበርቂቑ ብሓገዝ ማሽነሪ እዩ ናብቲ ተመዲቡሉ ዘሎ ቦታ ክግዕዝ። እታ ማሽን ተበዝሐ ሰዓት 500 ሜትሮ እያ ጥራሕ ክትንቀሳቐስ። እዚ ኸዓ እታ ቤተ ክርስቲያን ናብቲ ሓድሽ ቦታኡ ንኽበጽሕ 2 ዓመታት ክወስድ ከም ዝኽእል ተገሚቱ ኣሎ። እታ ጥንታዊት ከተማ ካብ ከባቢኣ ንላዕሊ ሓደ ዘመን ዕደና ሓጺን ይካየድ ብምህላዉ፣ ሓደጋ ምህማም ከየጋጥም ዓብዩ ስግኣት ኣሎ። መንግስቲ ነቲ ኣልሸባብ ደቡባዊ ማእኸላይ ከባብታት ቴሄራን፣ ማእኸላይን ታሕተዋይን ሸበሌ ዝገብሮ ዘሎ ገስጋስ ንምዕጋት ዘይተሓለለ ጻዕሪ የካይድ ኣሎ። ፕሬዚደንት ሓሰን ሸኽ መሓመድ ክስካብ ናብ ቅድመ ግንባር ምብጻሕ ሓዊሱ ዝተፈላለዩ ጻዕርታት እኳ እንተካየደ፣ እቶም ዕጡቓት ኣብ ሰለስቲኡ ቦታታት ገስጋሶም ካብ ምስፋሕ ግን ክዓግቶም ኣይከኣለን። ኣልሸባብ ካብ ለካቲት ኣትሒዙ ኣብ ዝኸፈቶ ጸረ መጥቃዕቲ፣ ሰራዊት መንግስቲ ንዓመታት ተቖጻጺርዎ ካብ ዝጸንሐ ቦታታት ኣብ ሒደት ኣዋርሕ ደፊኡ ከውጽኦ ክኢሉ ኣሎ። ካብ ለካቲት ክስካዕ ሚያዝያ ኣልሸባብ ብውሕዱ 20 ከተማታት ዓድታትን ሸበሌን ሄራንን መብዛሕትኡ ኣብ ትሕቲ ቁጽጽር ኣእትይዎ። ቀጺሉ ካብ ሰነን ሓምለን ክስካዕ መጀመርታ ነሓሰ ተወሳኺ ሸሞንተ ከተማታት ተቖጻጺሩ። ሄራን ማእኸላይ ናይቶም መንግስቲ ብምድጋፍ ንዓመታት ዝተቓለሱ ተዋለዶ መዓውሲሉ እያ። ኣልሸባብ ኣብዚ ዳሕረዋይ ምዕራፍ ኲናት ኣብቲ ደጀን መንግስቲ ከም ዝኾነ ዝንገረሉ ከባብታት እዩ መጥቃዕቲ ከፊቱ። እቶም ዕጡቓት ብ7 ሓምለ ንዞባታት ሄራን ማእኸላይ ሸበሌን ዝርከብ ስትራቴጂካዊ ከተማ ሞቆቅ ኪራ ተቖጻጺሮም። ኣልሸባብ ማእኸላይ ሸበሌ እትርከብ ኢዳልያ ባል ድሕሪ ምቁጽጻሩ ብቕጽበት ነታ ከተማ ንኣዋርሕ ከባቢ እየ ኣጽኒሕዋ። ኣብቲ ከባቢ ንዝርከባ ዓድታት ኤል ሃሬሬ፣ ኤል ቋህል ሓዊሱ ኣገደስቲ ቦታታት ብምሓዝ ሓይልታት መንግስቲ ጸረ መጥቃዕቲ ከካይዱ ተጸጊሞም። ብኻሊእ ዜናና ድማ፣ ፕሬዚደንት ዩክሬን ቮሎዲሚር ዘለንስኪ ብሰኑይ ዋይት ሃውስ ምስ ዶናልድ ትራምፕን ካልኦት መራሕቲ ኣውሮፓን ተራኺቡ ነይሩ። ዘይከም ተብለካ ዝተኻየደ ዘስንብድ ሕማቕ ስምዒትን ቁጥዐ ዝተመልኦ ኣኼባ ትራምፕን ዘለንስኪን ዋላ እኳ ዝተረፈ ፍልልያት እንተሃለዎም፣ ዝጓነጹ ዘለዉ ንኸይመስሉ ተዳልዮም ዝመጹ እዮም ዝመስሉ ነይሮም። ዘለንስኪ ኳሌታ ዘለዎ ሱፍ ተኸዲኑ ብምምጽኡ፣ ትራምፕ ድማ ንኣከዳድንኡ ሞጊስዎ። ፕሬዚደንት ዩክሬን እውን ብተደጋጋሚ የቐንየለይ ኢሉ፣ እዚ ድማ ንኣኣንጋዲኡ እውን ሕጒስዎ ከም ዝኽእል እዩ ዝግመት። ዘለንስኪ ኦቫል ኦፊስ ኣብ ዝገበሮ መኽፈቲ ዘረባ፣ ብዙሕ ዘይተዛረበን ወይ ድማ ምናልባት ድልየት ዘይነበሮን። እቲ ክብሎ ዝደለየ ካብ ትራምፕ ክሰምዖ ዝደሊ ዝተፈለየ ከይኸውን ፈሪሑ እዩ ነይሩ። ብኻሊእ ዜናና ድማ፣ ሓማስ ነቲ ብዞባውያን መንጎኛታት ዝቐረበ ዳሕረዋይ እማመ ምቁራጽ ተኹሲ ቃዛን ጅሆ ዝተታሕዙ ሰባት ንምፍታሕን ምስ እስራኤል ከም ተስማዕምዐ ሓደ ምንጪ ናይቲ ዕጡቕ ጉጅለ ፍልስጤም ሓቢሩ። እቲ ብግብጽን ቀጠርን ዝቐረበ እማመ፣ ልኡኽ ኣሜሪካ ስቲቭ ዊትኮፍ ኣብ ሰነ ዘቕረቦ ክልተ መድረኻዊ ሓሳብ ዝተመርኮሰ ምዃኑ እዩ ገሊጹ። እዚ ድማ ሓማስ ኣብ ናይ መጀመርታ ናይ 60 መዓልታት ዕርቂ ኣስታት ፍርቂ ካብኣቶም ክሳብ ሕጂ ተታሒዞም ዘለዉ 50 እስራኤላውያን ጅሆታት ኣስታት 20 ብህይወት ከም ዘለዉ ዝኣምን ብክልተ ጉጅለታት ነጻ ክሰዶም ዘጠቓለለ ኮይኑ፣ ቅድሚ ተኹሲ ደው ምባል ድማ ዝርርብ ክግበር ከም ዝኽእል ይግለጽ። ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ኔታንያሁ፣ ኩሎም ጅሆ ዝተታሕዙ ሓደ ግዜ ጥራሕ ዝፍትሑ ጥራይ ስምምዕ ከም ዝቕበል ስለ ዝገለጸ፣ እስራኤል ትህቦ ምላሽ እንታይ ክኸውን ከም ዝኽእል ኣይተገለጸን። ሓማስ እቲ ስምምዕ ከም ዘጽደቖ ዝገልጽ ቪድዮ ድሕሪ ምዝርግሑ፣ ናታንያሁ ብቐጥታ እኳ ርእይቶ እንተዘይሃበ፣ እቲ ጉጅለ ኣብ ትሕቲ ከቢድ ጸቕጢ ምህላዉ ከም ዝተገንዘበ ግን ተዛሪቡ። ኣብ መወዳእታ ናይዚ ሰሙን ካቢኔ ሚኒስተራት ነቲ ሰራዊት እስራኤል ንከተማ ቃዛ ንምሓዝ ዝሓንጸጾ መደብ ከጽድቕ ድማ ትጽቢት ይግበር። ኣብታ ከተማ መጥቃዕትታት እስራኤል እናሓየለ ብምኻዱ፣ ኣሽሓት ፍልስጤማውያን ክሃድሙ ተገዲዶም ኣለዉ። ቀዳማይ ሚኒስተር እስራኤል ኣብ ዝሓለፈ ወርሒ ምስ ሓማስ ዘካይዶ ዝነበረ ዘይቀጥታዊ ዝርርብ ድሕሪ ምፍራሱ፣ ሃገሩ መጥቃዕትታታ ክተስፍሕን ንመላእ ቃዛ ክትቆጻጸርን ድሌት ከም ዘለዎ ገሊጹ ነይሩ። ብሰንበት ብኣማኢት ኣሽሓት ዝቑጸሩ እስራኤላውያን ቴል ኣቪቭ ተኣኪቦም መንግስቶም ምስ ሓማስ ስምምዕ ብምግባር፣ ንኹሎም እቶም ጅሆ ዝተታሕዙ ሰባት ናብ ዓዶም ኣምጺኡ ኲናት ደው ከብል ክገብር ሓቲቶም። ናታንያሁ ነቶም ሰልፈኛታት ንዓቕሚ ድርድር ሓማስ ክዓቢ ገይሮም ክብል ከሲሱ። ኩሎም እቶም ጅሆ ዝተታሕዙ ሰባት ሓራ ምስ ወጹን ሓማስ ዕጥቁ ምስ ፈትሐን ጥራሕ እዩ እቲ ኲናት ዝውዳእ ክብል ገሊጹ። ብተወሳኺ ድማ ቃዛ ካብ ወታደራት ነጻ ክትኸውን፣ ኣብ ትሕቲ ጸጥታዊ ቁጽጽር እስራኤል ክትጸንሕን ምስ ሓማስ ወይ ምስ ምምሕዳር ፍልስጤም ብዘይተኣሳሰር ምምሕዳር ክትምራሕ ከም ዝደሊ ድማ ገሊጹ። ሓማስ ብወገኑ ነቶም ሒዝዎም ዘለዉ ጅሆታት ኣብ ኣብያተ ማእሰርቲ እስራኤል ዝርከቡ ፍልስጤማውያን እሱራት ክቕየሩ ዝገብር ኩለመዳያዊ ስምምዕ ከካይድ፣ እቲ ኲናት ደው ከብልን ሓይልታት እስራኤል ምሉእ ብምሉእ ካብ ቃዛ ክወጹ ጸዊዑ። ነጻ ሃገር ፍልስጤም ከይተመስረተት ድማ ዕጥቁ ከም ዘይፈትሕ ገሊጹ። ሰራዊት እስራኤል ብ7 ጥቅምቲ 2023 ብሓማስ ድሕሪ ዝተኻየደ በርቃዊ መጥቃዕቲ፣ ከም መልሰ ተግባር ምሉእ ወታደራዊ ስርሒት ጀሚሩ። ኣብቲ መጥቃዕቲ ሓማስ 1200 ሰባት ክቕተሉ እንከለዉ፣ 251 ጅሆታት ድማ ተወሲዶም። ካብ ሽዑ ጀሚሩ ኣብ ቃዛ ብውሑዱ 62,000 ሰባት ከም ዝተቐተሉ ብሓማስ ዝመሓደር ሚኒስትሪ ጥዕና እታ ግዝኣት ሓቢሩ። ኣይፈልጥን እየ እዚኦም ምትሓዞም እውን ይብለካ ኣለኹ። ኣነ ኣይፈልጦምን እየ። ስግረ ዶብ ዝሰርሑ ኣባላት ከዓ ኣነ ኣይፈልጥን፣ ዝለኣክዎም ከዓ የብለይን። የጠፋፍኡ ነይሮም፣ ምሳኻ እናተማኸሩ ይኸዱ ነይሮም እንተኾይኖም ካምጣያ። ኣነ ግን ዝኾነ ሰብ ንኤርትራ ዝሰድድ ደላላይ ኣይብለይ። ንኤርትራ ዝኸዱ ኣነ እንከለኹ ልኢኸዮም ዝተታሕዘ የብለይ። ዋላ ሓደ ሰብ እሾኽ ዝወግኦ ትፈልጥ ኢኻ? ስታላ ኣባል ፈፃሚ ድዩ ኣባል ወታደራዊ ሓላፊ? እዚ ኩሉ መንእሰይ እየ ዝብለካ ዘለኹ። እዚ ኩሉ መንእሰይ በዛ ማሕተም እዚኣ ገይሮም ይሰጋገሩ ነይሮም። በዛ ናይ ሃገራዊ ድሕነትን በዛ ናይ መደፍእን ገይሮም የውፅዎም ነይሮም። ነዚ ሓሶት እዩ እንድሕር ዝብለኒ ኮይኑ፣ ሕጂ እንታይ ኢና ክንሕዝ መሲሉካ? እዚ ኩሉ ሸዓት ኣሽሓት መንእሰይ ዘለካ ኣብዚ ደገ ሕጂ ዋላ ኣብ ኣመራርሓ ዝነበሩ ሰባት እውን ኣለዉ እዮም፣ ክምስክርዎ እዮም፣ ነዚ ክምስክርዎ እዮም። ተረዲኻ ኣላ? ካልኣይ መጀመርታ ከዓ ክነግረካ፣ ኣብዚ እውን ከረድአካ፣ እዚ ወዲ ዘውዲ ኣብ ውሽጢ ኤርትራ ኣባሎም እዩ፣ ኣባል ንኡስ ኣመራርሓ እዩ ካብ ውሽጢ። ዋ ኣብዚኣ ቅድሚ ሕጂ ብኻሊእ ዜናና ድማ ኣብ ኤርሳት ዝተዘርግሐ ጽሑፍ ብዕለት 6 2019 ብጸቢብ ጉጅለ ህግደፍ ኣብ ህዝብና ዝወርድ ዘሎ ዓመፅን ጭውያን ብዝሓየለ ቀጺሉ ዘሎ ሎሚ እውን ሰዓት 6 ሰዓታት ንግሆ ናይ ሚኒስተር ምክልኻል ዝታርግኣ መኪና ዝሓዙ ናይ ጸጥታ ሰባት ንሓደ ወዲ 15 ዓመት መንእሰይ ክከታተልዎ ድሕሪ ምጽናሕ ኣብ ከባቢ ቅጽሪ ቤት ጽሕፈት ፕሬዚደንት ጥቓ ደው ንኽብል ትእዛዝ ምስ ኣመሓላለፉሉ ምስ ተቃወምቲ ርክብ ከም ዘለዎ እናተዛረቡ በቲ ሒዞሞ ዝነበሩ በትሪ ብተደጋጋሚ ገሪፎም ናብቲ መኪና ጽዒኖምዎ ናብ ዘይተፈለጠ ቦታ ከም ዝወሰድዎ ብኣካል ኣብቲ ቦታ ዝነበረ ፍጻመ ተኸታቲሉ ስእልን ድምፅን ኣስኒ ሰይድልና ብምባል ኤርሳት ነዚ ዘርጊሖሞ ዝነበሩ ኮይኖም መንእሰያት ድማ በዚ ደንበ ተቃውሞ ዝሽቅጡ ካብኦም ክትእለዩ እናጸዋዕና እዚ ዝወፅእ ዘሎ ሓበሬታ ከም ዘመላኽቶ ድማ እዚ ብሽክሌታ ተጻዒኑ ዘሎ ወረቓቕቲ ኮይኑ ኣብ ኢትዮጵያ ተሓቲሙ ኣስመራን ከባቢኡን ንኽዝርጋሕ ብቁሩብ ሳንቲም ከፊሎም ዘርጋሕዮ ብምባል ብሓይልታት ጸጥታ ኣስመራ ድማ ተታሒዙ። እቲ ኤርሳት ዝበሎ ድማ ሓሰት ከም ዝኾነን ተኣሲሩ እዩ እምበር ምኽንያት ምእሰሪኡ ብመንግስቲ ኣይተገለጸን። መንእሰያት ክልል ዓፋር ኢትዮጵያ ናብ ግንባር ሓድነት ህዝቢ ዓፋር ይውሕዙ ምህላዎም ተፈሊጡ። ኣንጻር ስርዓት ብልጽግና ብረት ኣልዒሉ ክዋጋእ ካብ ዝምስረት ነዊሕ ዘይገበረ ግንባር ሓድነት ዓፋር ዝተሰመየ ዕጡቕ ሓይሊ ኣብ ውሽጢ ሓጺር እዋን ናይ ተዋጋእን ፖለቲካዊ ዓቕሙ ይዓቢ ምህላው ክፍለጥ ተኻኢሉ። ናይዚ መርኣያ ድማ ኣብ ዝሓጸረ እዋን ጥራይ ኣብ ዝተፈላለዩ ምምሕዳራዊ ጽሕፈት ክልል ዓፋር ዝሰርሑ ዝነበሩ መንእሰያት ኣብ ዩኒቨርሲቲ ሰመራ ትምህርቶም ክከታተሉ ዝጸንሑ ተምሃሮን ናብዚ ምንቅስቃስ ክጽንበሩ ከም ዝኸኣሉ ዝተፈላለዩ ምንጭታት ኣስኣሎም ኣሰንዮም ኣረዲኦም። ኮሎኔል ኢብራሂም ዑስማን ላዕለዋይ ወታደራዊ ሓላፊ ኡጉጉሙ ዝመርሖም ላዕለዎት ሓለፍቲ ዕጡቓት ምልሻን ክልል ዓፋር ኢትዮጵያ ጠርኒፉ ናብ ኤርትራ ድሕሪ ምእታው ግንባር ሓድነት ህዝቢ ዓፋር ተሰንየ ዕጡቕ ሓይሊ ኣብ ውሽጢ ክልል ዓፋር ከም ተመሰረተ ይዝከር። ዕላማ ግን ሓድነት ህዝቢ ዓፋር ስርዓት ኣብይ ኣሕመድ ኣብ ክልል ዓፋር ዘለዎ ህላወ ጠቕሊሉ ንምጽራግ ነብቲ ዞባ ዝተሓሰበ ናይ ኩናት ውጥን ንምፍሻልን ምዃኑ ዝተፈላለዩ ወገናት ዝሃብዎ ሓበሬታ የርድእ። ስርዓት ብልጽግና ንወደብ ዓሰብን ደንከልያ ኤርትራን ብሓይልን ንምምዛዕ ኣብ ክልል ዓፋር ኢትዮጵያ ወታደራዊ መናውራ ከካይድ ምጽንሑ ይፍለጥ። በዚ ምኽንያት ድማ ናብ ኤርትራ ዝኣተዉ ተወለድቲ ዓፋር ልዕሊ 420 በጺሖም ከም ዘለዉ ይግለጽ ኣሎ። መንግስቲ ኤርትራ፣ ኢማራትን ኢትዮጵያን ንከባቢታት ፖርት ሱዳን ተቋጻጺሮም ኣጽዋር ከራግፉ ዝነበሮ ውጥን ሓበሬታ ስለ ዝበጽሖ፣ ሓይሊ ባሕሪ ናይ ኤርትራ ንውሕስነት ናይ ኤርትራ ብዓብዪ ክብል ምስ ሓይሊ ባሕሪ ናይ ሱዳን ብምውሃድ ነቲ ብኣንፈት ባሕሪ ክመጽእ ዝሓሰበ ናይ ኢማራትን ኢትዮጵያን ሓይሊ ኣብ ትሕቲ ቁጽጽር ብምእታው፣ ነዚ ኣብ ልዕሊ ፖርት ሱዳንን ከሰላን ዕላማ ብምግባር ክካየድ ዝጸንሐ ናይ ድሮን መጥቃዕትታት እውን ብምሉእ ተቋጻጺርዎ ኣሎ። ኣብዚ ሕጂ እዋን ኤርትራ ኣዝዮም ምዕቡላት ጸረ ድሮን ሚሳይላት ዓጢቓ ከም ዘላ እዩ ዝሕበር። እዚ ኤርትራ ሕጂ ዓጢቓቶ ዘላ ጸረ ድሮን ክልተ ዓይነት ኮይኑ፣ እቲ ሓደ ካብ መሬት ናብ ሰማይ ዝትኮስ ጸረ ድሮን ሚሳይል ክኸውን እንከሎ፣ እቲ ሓደ ግን ብጃሚን ወይ ከዓ ነተን ድሮናት ካብ ቁጽጽር ወጻኢ ብምግባር ከም ዘይሰርሓ ክገብር ዝኽእል ኮምፒውተራይዝድ ዓይነት ናይ ድሮን መከላኸሊ እዩ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።